ክገብረላ የልቦን እግዚአብሔር ናባኻ እዊ ንስኻ መዕቆብየይ ኣብ ምድሪ ሕያው ግደ ኢኻ ኣብ ብዙሕ መከራ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎም እዮም እሞ ካብ ሰጎብተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ናይ ክትገብረለ ኢኻ እሞ ጻድቕ ክኸቡኒ እዮም መዝሙር 146 ሃሌሉያ ነፍሰየ ንእግዚአብሔር አመስግኒ ብህይወተይ ከለኹ ንእግዚአብሔር ቅዱስ በመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሃንቀቱ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ከዓ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ዓለም ዝሕሉ ንጥቑዓት ፍትሒ ዘውፅኣሎም ነጥምያት እንጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ያቅተማትን መበለታትን የአልዮም ንመገድ ረሲአን ግና ይጠዋውያ እግዚአብሔር ንዘለዓለም ይነግስ ኦ ጽዮን አምላኪ ንውልድ ወለዶ ይነግስ ሃሌሉያ ሃሌሉያ መዝሙር 147 ሃሌሉያ ንአምላኽና ብመዝሙር መወዳስ ሰናይ ጥዑም ምስጋና ይግባእ እግዚአብሔር ኢየሩሳሌም ይሃንጽ ምስድራት እስራኤል ይክባሉ ንልቦም ተሰቡ ይፍውስ ንቕሳሎም ይዝንን ቁፅሪ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጐይታና ዓብዪ እዩ ሓይሉ ብርቱዕ እዩ ንዝተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ምሙሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደበና ዘጐልቡ ንምድሪ ዝናብ ዘዳሉ ናባኽራን ሳዕሪ ዘበቁል ነቲ ንእንስሳት ንዝምህለሉ ጨጫዊትን ኰርኰትን ዝምግብ ዘምርሉ ንሓይሊ ፈረስ ኣይብርሆን ብኣጋር ሰብ ኣይሕጐስን እግዚአብሔር በቶም ዝፈርሕዎ ብጸጋውን ዝጽበይ ይሕጐስ መሃርሃር ማዕጾኺ ኣጽንዒ ንደቅኺኻ ካብ ማእከልኪ ባሪኽዮም እሞ ወ ኢየሩሳሌም እግዚአብሔር ኣመስግኒ ወ ንጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገበር ብስብሒ ስርናይ የዝግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጽምሪ ይህብ ንዓሳሃይታት ከም ሓሙሽቲ ይብትኖ ንበረዶ ከም ርፍራፍ ይድርብዮ ኣብ ቅድሚ ቁሩዕ መን ይቐውም ቃሉ ይሰድድ እሞ የምክኾ ንፋሱ ይነፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱ ፍርድታቱ ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ ሃሌሉያ አሜን ሃሌሉያ ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣተን ፀሓይን ወርሕን አመስግንዎ ኩል ኣቱም ብሩኻት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለመ ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣስሓይታን ግመን ቃሉ ተስሊ ትህቦ ብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገሥታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጐራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርማው ኣብ ልዕሊ ሰማይን ምድርን እዩ እሞ
ስም እግዚአብሔር የመስግንዎ ንህዝቡን ቀርና አልዓለ ስለዚህ ሁሉም ቅዱሳኑ ደቀ እስራኤል እቲ ዝቐርቦ ህዝቢ የመስግኑ ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ። መንፈስ ቅዱስ ድማ ነበሮ። ነቲ ምስ እግዚአብሔር ከይረአዩ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። መንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ ስመን ድማ ብኢዱ ሓቑፎ ንኣምላኽም ከም ዝናበለ ባረኾ። ወጎይታይ ነቲ ንኣሕዛብ ምግላጽ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻን ባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን አሜን። ክብርታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። ነቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርዲ ብቑዕ ስለ ዝኾንኩ ብብዝሒ ኃጢአተይ ርዕድን እንቀጥቅጥን ኣለኹ። ግንከ ነፍሰይ ገና ኣብ መሬት ትነብሪ ካብ ሃለኽስ ተነሲሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክር የልቦን፣ ኣብ ገሃነም ዘመስግን የልቦን እሞ ካብ ድቃስ ትህኪት ተንሲእኪ ናብ መድንሕንኪ ንስሓ ኦ ኣምላኸይ መሓረኒ ኣድሕነንን እናበልኪ ተማህፀኒ። ስብሃት መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወክን ነይሩ። ግን ከእቲ ጽዩፍ ዝኾነ ተግባራትክን እቲ ሕማቕ እከይ ናብ ቅድሚ እቲ ሓቀኛ ምስትቕላዕ ኣብ ዓራት ኃጢአት ተሰጢሕኪ ኣብቲ ሸለልተኛ ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ንስንብድን ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነጸብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉዱስ ዝኾንኩ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናውቃዕኩ ኦ ጎይታ ኦ ኣምላኽ ኣነ ገበነኛ እሞ ቅረበለለይ ይብል ኣለኹ። ጊዜኑ ዘልፈኒ ወለዓለመ ዓለም ኣሜን። ኦ ንጽሕቲ ድንግል ናብ ባርያኸይ ትቕልጥፍ ጽራር ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገመጠል ክፉእ ሓሳባት ከባይ ርሕቕ እዮ። ነቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዎ ኣሎሞ ናብ ጸሎትን ምንቕሓሕን ኣበግስ እያ። ምክንያቱ ንስኸ ከኣሊትን ምሕረት ትልምን ኣላይታ ደኒኺ ኣዳምንጭ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ በዛ ሌት እዚኣ ንዓሞባ ብዘይ ሓጢአት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለዓለም ክብሪ ዝመልሶ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣንቲ ኩሉ ንዓኻ ይጽበያ ኣለዋ። ንስኻ ከዓ ኣብ እዋነይ ምግቢ ትህቦም። ኦ ኣምላኽና መድሓኒና ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዛ ዓሌት እዚኣ ንዘለዓለም ተድሕነና ተዕቁበና ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ ብሩኽ ኢኻ እሞ ሓቅነታ ኣረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለዓለም ይነብር። ኦ ጎይታ ንዓይኒ ተግባር ኢልካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትፀገኒ። ኦ ጎይታ ንስኻ በዲለ እየ እሞ መሓረኒ ነፍሰይ ኣድሕናን እናበልኩ እጽልእ ኣለኹ። ኦ ጎይታይ ኣባኻ ተወኪል ኣለኹ እሞኒ ኣድሕነኒ። ፍቓድካ ክገብር ከዓ መሓረኒ። ንስኻ ኣምላኽየን ፈልፋሊ ህይወተይን ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብቶም ቁኑዓት ልቢ ትምጻእ። ጸጋን በረኸትን ምስጋና ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለዓለም ትነብር ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋና ውሳዴን ግርማን
يقبع لون كل ساعة نزل عالم آمين وقويتا بأخام من مسمكان بزمارم سنيمو محرتك أب أصبح حق إنتك ليتي أزنتو ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ነይ ኣብ ሕያዋንን ሙታንን ክፈርድ ከም ብሓዱሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወልድን ንዘለዓለመ ዓለም አሜን አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ ና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለና ኦ ጎይታ ሕማት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ኣቦታትና ኣዴታትና ንኣሕዋትና ንሓትና ከዓ ነፍሶም ኣዕርፍ ኦ ካብ ሓጢአት ንዝኾንካ ጎይታ መሐረና ኦ ካብ ሓጢአት ንዝኾንካ ጎይታ ርድአና ልማንና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ እሜን ኦ ጎይታ መሐረና ጎይታ ባርከና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሀበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣሳና በረፈተና ኣይተእትወና መንግስትን ሓይልን ክብርን ናትካ ኢማ ኣምየን ኦ ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ከድንግል ይኽእል ስጋኹን ድንግል ይኺ ኣደ እግዚኣብሔር ጽዋት ጎይታ ሰራዊት ሰላም ለክለኹ ንስፈካዋ ንስ ብርክቲ ይኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሰሪልና ነፍት ወደኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንክ ወላዲት አምላኽ ኣደ ክርስቶስ ሰላም ንብለኪ ምእንተ ኃጢአትና ካሓድገልና ናብ ፍቁር ወድኺ ጸሎትና ዓርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድከልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድከልና ኩርዓት ዘርእና ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ኃጢአታ ምእንትኻ ሓድገልና ተዘከርና ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድህን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘዝሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መቦሶም ንሰማዕታት ኣኽሊሎም ንጻድቃን እልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮ ኦ ጎይታይ መሐረና ኦ ጎይታይ መሐረና ኦ ጎይታይ ባርከና አሜን። ጸሎት ሃይማኖት ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር አብ ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልድ ኣብ ዋህልውና ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምሳብ ማረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈሊዩ ተንስአ ብክብሪ ናብ ሰማይ ዓረገ
أبي من أبو تقمت كم بحدش نحيوان موتان كفرد بخبر خمتي من قستون مودعتها يقولون قويتانان محوينان بزخونة كبعض سرس أنفس قدسون نعم مسأبن والدين سبدلون مسكنون بنبيات تزارب إيو لعلو كله نحوالات قبائي بزخونات وحان تقدس بتخشان نعم حديات حاتيات وحان تمكتون نعم نتسايم ثاني مزال علم زمته والتسفان قدر أمين قويتا صلتنا سميخا حتياتنا حدقلنا كريا لايسون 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 ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን ብክብርካ ብልግስናካ ሙልአቴን ኦ ንኩሉ እተምልኽ እግዚአብሔር አቦ መሓርና ኦ ጌታ ሰራዊት አምላክ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቅርታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉድን ዝኾነ ሓጢኣትና ምንቲቲ ኣብ ልዕልና ብስም ቅዱስ ስምካ ኢልካ ኦ ጎይታ ይቕረበልና ኦ ከም ምሕረት ከም ደበር ከም ተግባርና ኣይኹን ስምካ ይቀደስ መንግሥትህ ትምጻእ ፈቃድከ በሰማይ ከማሁ በምድር ዕለት ምግብና ለመሐረና ንበደልና እንተሐልግና በደልናን አውሳና እንደገና ባድና ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ኢማኑኤል አወዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕሊና ድንግል ስጋኹን ድንግል ያደ እግዚአብሔር ተዋት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብኒ ስለ ዝኾንካ ምእንቲ ትቅዱስ ምካልካ ተዓርቀናን ኣሕደገልናን ኣምላኽ ብሰላም ክንሓድር ሰላማዊት ለይታ ሃበና
أبزانا يدك أسكت زينا خاب كل شينكات ناس أكبرنا خاب كل خفاتن خاب كل فتنا سلام كحلونا خانا سلام الأكل أخلنا شجع مرة أنت ما فكر سبز خان حد ودخا بيتنا نملكنا مدحنا يسوع كريستوس بتبون مسؤول كبرن وداسين قرمان زلكا معري خمس خنا وهبت منفس قدس مسجانا يجبعك حجر نزل علم من أمين إحنا سوا كف ساعات صلوت وقويتا محرنا حرت كامنا بزحلنا وامنا سوا كف ساعات جزين سماينا مدرن خبر السجل الكاكر وسوس من أملاخنا وعنا ويت عقسم زحمرة سنات ملاها روحن نتم أنا زقدم يوم حتى تنياتات تمحر حتى بين الساعات ماليش بهوت كنا برمات زي ترلي انت تصبهم زلة تسوى سمايات كرهو كلنا بنبدأ حنا تتقدم وقويت أبزا ساعات زيان أو كل ساعات لما أنا نتقبل وتناك أنا علنا إزازات كان قبر مرحنا انفسنا قدس سجانا حساباتنا ننسى تمنيتنا ونسمر حمامنا فوس حتياتنا حدا قلنا كاب كل خفا عزن سكات تنبرد عنا بلونا مكنا كبور سان ملاك حلونا أو وحدة إمنات كان مرهم أنتي نابت زي مرمرن زي وسن تتكام بس عدلنا سخان زل عالم بروخيخا أمين وقويتا بقعات كبرنا مسكنا خمزيلنا خنسل السمايات نبرا بونا سمكاي قدس وسعى همسا أركان تاب سماي كبر ما قلنا لما هبلنا نعم بدلنا بدلنا أبسنا هدقلنا فاتنا نمبر فتنا يتتونا أنقسين هاي كرنا زل عالمنات كإما أمين وزت يمار نقدس كبر ملا سلام تا سلام لك حنا قدر أدي جابير سوات قويتا سلام والسلام لك الله صغير عن سورتي ركرت بروحي أم اللي تسجى يا بير مساقي وفي السدي داسي بالكي حدياتنا سريلنا نفت ودغي يسوع كريستوس من تانا محرد لمنتنا أمين وقويتا محردك قبل لنا قد فاتورت برهان كسكارما قبل نفسنا يكون زدحنا محردك يمسا زحق سنة حياونتك يجلس وقويتا كاب كل برون كاب كل ستة حلونا كم تتزرب كير ما تقبلنا أما نقولنا من قان سلام كبر نتجاجينا وقت مرسل نسخة أبتقطر زي بالوقت خان سجد الكلنا نبى خاب زقنا لجزيت سمعنا خامنا تصورن حتياتنا تعجس نسخة كما يجزي أبير أملاخنا نسخة محاريخة سمام هاري أنت يجزي أبير أملاكنا نبرابونا كاي كدن سخان فاركان تاب سمايكم ونما مدري لمنا احنا عندنا بدلنا كل حدقنا لهم بدلنا دقلنا كفاتنا نمبر فتنا يتتونا من قسن حيل كبرن زل علمنا كايما أمين عوزت يا مريم من القدوس قبل منا سلام تا سلام لك حلنا خدن قليخي سكاهون أتزاير سواد قويتا سراوي سلام لك الله سخي كابان سبرتي فرقر سوم برهيو أوم اللي تسعقا زابير وساهي وفزت داسي بالكي عاتياتنا خسر يدنا نفت ودخي يسوس كريستوس من تانا حرات لمننا أمين نسراغ لغزير وداب سلزغن كان بزعلم زدكرسكا لدك سيب كتكانا خنن كتعبين كاخان حريات كاسنا بتسراغ همو نعين باخير يا خا كل ساعة سنات كهبن زخام مدحن تنسخايخا كتر بفقر كاتجلتك كما خا محروم قدسنا أملاك منالو حجر ما كم تفر عار بلدنا كم عت محرت كار ما بس أنا دمسس لو من كل ساعة نزل عالم يزياني و زلفني ولا آمين تنبر أملاكنا بملاءة تمسكن تودسنا قدس ما دركات خلنا رشكنا عتو زعدل كان نسخايخا مسكنا قدسنا هانا عصبنا شرك مسكنا كن فيل كان سخنا كلنا محسن تان لما نتقبل سمام سركان سوعر سنة أنا مع عذاب ابن تعبنا نخلنا بزي ميتشنا بزي شعرات بزي معك فنحلو نجارنا كم من الهاس نحن ما كم نبعث نفسنا كم نحتيات متادحن
بصلوت كلهم تنكا فترة عالم زسمر خامسا بأخذ ودحنا حوسنا بحادة ودخا مسؤولين منفذ قدس المسكانا صنعة بوزل لك من كل ساعة نزل عالم عالم يأذيني وزلفني ولا በእንተ ሥላሴከ እግዚኦ ተሳሃለን በእንተ ሥላሴከ እግዚኦ ተሳሃለን በእንተ ሥላሴከ እግዚኦ ተሳሃለን በእንተ ህላዌከ እግዚኦ ተሳሃለን በእንተ ርደትከ እግዚኦ ተሳሃለን በእንተ ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳሃለን በእንተ ማይጸና ዘጾረከ እግዚኦ ተሳሃለን በእንተ አይዳዊሃ ለገሰሳከ እግዚኦ ተሳሃለን በእንተ አብራክያ ለሃቀፋከ እግዚኦ ተሳሃለን በእንተ አጥባቲሃ ለሃጸናከ እግዚኦ ተሳሃለን በእንተ ከናፍሪሃ ለሳማከ እግዚኦ ተሳሃለን በእንተ ዘባና ዛዘለከ እግዚኦ ተሳሃለን በእንተ አይጋርያ ለአንሰሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ተይዞትከ እግዚኦ ተሳሃለን በእንተ ጽፋትከ እግዚኦ ተሳሃለን በእንተ ዘሰለቡ ክዳነከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ኩርአትከ እግዚኦ ተሳሃለን በእንተ ቀኖትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውእዘተ ደምከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን በእንተ ዝህርከ እግዚኦ ተሳሃለን በእንተ ብካያ ለእምከ እግዚኦ ተሳሃለን በእንተ ሐዘና ለእምከ እግዚኦ ተሳሃለን
በእንተ ገአራ ለእምከ እግዚኦ ተሳለነ በእንተ ትንሣኤከ እግዚኦ ተሳለነ በእንተ ዕርገትከ እግዚኦ ተሳለነ በእንተ ሥጋከ ወደምከ እግዚኦ ተሳለነ በእንተ ዳግም ምጽአትከ እግዚኦ ተሳለነ በእንተ ዳግም ምጽአትከ እግዚኦ ተሳለነ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ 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 ኦ ዘወረድከ እምሰማይ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘተሰማይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተወለድከ እማርያም በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘሰቀልከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተጠብለልከ ባጽርቅት በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተገዘርከ አመ ሰሙን ዕለት በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘተምርከ ከመ ሕፃን
ስማነ አምላክነ ወመድኃኒነ ዘልህቀ በበህቅ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተመከርከ በገዳም በእንቲአነ ክርስቶስ ስማነ አምላክነ ወመድኃኒነ ዘአንሰሰውከ ውስተ ዓለም በእንቲአነ ክርስቶስ ስማነ አምላክነ ወመድኃኒነ ዘሐጸብከ እግረ አርዳኢከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአሰሩከ ድኅሬተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሐተቱከ ከመ ሰራቂ ወፍያት በእንቲአነ ክርስቶስ ስማነ አምላክነ ወመድኃኒነ ዘጸፉከ መልታህትከ በእንቲአነ ክርስቶስ
ስማነ አምላክነ ወመድኃኒነ ዘቀሰፉ ከዘባነከ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ዘተኰራይ ከርእሰከ በእንቲአነ ክርስቶስ ዛሰኬተሉ ከአክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ዘአጸሩ ከመስቀለ በእንቲአነ ክርስቶስ ተከነዎ ከእደዊከ ወእገሪከ ስምዓነ አምላክነ ወመድኃኒነ ዘሰቀሉ ከዲበ ዕፅ በእንቲአነ ክርስቶስ ዛሰዮ ከቢያዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ዘተአገሥከ ጽዕለተ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘረገዙ ከገቦከ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘአውረዱ ከመስቀል በእንቲአነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ዘወደዩ ከውስተ ዝህር በእንቲአነ
ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ዘዐረገ ውስተ ሰማያት በእንቲአነ ክርስቶስ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ክርስቶስ ናሰበኮን ወዲ ስለት አምሪሃ ብዛሃለል መሰባት ንጎ ስለት ነብሩ ተንሱ ወለታረሙ ማዕብሱ ማርያም በቃለ ስብሐት ጸውዑ ጸልዩ ቅድመ ሰላም ለቅድስት ድንግል መራተ አብ ወለታ ማርያም ሰናይታ እንዴ ማርያም ወቡሩከ ፍሬ ከርሥኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመትብየ በጽራሕከ ተማይጸነ ምህላነ ስማ አምላክ እግዚአብሔር
እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ይናምር መሐረነ አብ ተሳለነ ወልድ መንፈስ ቅዱስ መሐሪ ተዘከረነ በሳይል ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ በሳይል መሐረነ አብ ተሳለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ መሐረነ መሐሪ ኃጢአተና አስተስር ወተማህፀን ነፍሰነ ወስጋነ አምላክነ ኢየሱስ ክርስቶስ ተሳለነ ደምስስ አበሳነ እስመ ዘእምኀቤከ ሃሌሉያ መሐረነ አብ መሐሪ ሀብሳሂለከ መሐሪ በምህረትከ ወብዙሕ ሳህልከ ለኵሎሙ እለ ይፄውኡከ ሰማይ ወትረ ከሃለ ለአምላክነ ጻድቅ እስመ ጽድቅ ቃሉ ይፈኑ ለነ ሳህሎ ሃሌሉያ
ሃሌሉያ አኮቴት ሎቱ ይደሉ ለክርስቶስ ለእግዚአ ኩሉ ወይእዜኒ አኮን ውስተ እዴከ እግዚኦ አመሐጽን ነፍስየ አማጽን ነፍስ አማጽን ነፍስ አማጽን ነፍስ ሀበ አምላከ ምሕረት ሀበ ንጉሰ ስብሐት በእግዚእየ ወአምላኬየ እምኩሎ ምግባረ እኩይ አድኅና ለነፍስ አማጽን ነፍስ አማጽን ነፍስ አማጽን ነፍስየ ንሳሎ ለአምላክነ ጻድቅ እስመ ጽድቅ ቃሉ አምላከ ነዳያን ረዳዬ ምንዱባን ዘይክል ኩሎ አልቦ ዘይሳን ንሕናብየ ከተማ የጸን አምላከ ነዳያን ወተስፋ ቅቡፃን ወበ
ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ በከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ በከመ አቀብከነ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዛ ተወከፍ ምላነ ሰላመከ ሀበነ ማእከሌነ ይትርሃ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ገመድዎ ወዘረው ስጋው ከመሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሳ ሞታነ አባ ጊዮርጊስ በሰላም አደወ መንግሥተ ክብር ወረስ ቅድስት ደብተራ እሞ ለሰማዕት ወህቶሙ ለመላእክት ንቡንስግድ ኩልነ ሀበ ማርያም ባርከኒ አባ እንሳእህ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይረግ ጸሎተነ ቅድመ መምህር ለንጉሥ አብይ ገብርኤል አብሰራ ለማርያም
ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልወ ማህለክት ለሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ስግድ ወንግነይ ላቲን ወንትፈሳ ወንትሐሰይ ባቲ እስመ አምላክቲ ድንግልናቲሃ ክልኤቲ ዛቲ እቲ ትንቢቶም ለነቢያት ምክስብከቶም ለሐዋርያት እሞም ለሰማይ ወእህቶም ለመላእክ ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባዕም አይር ወበቀላያት ለዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወለነ ኢየሱስ ክርስቶስ ወትረ ያህሉ ማእከልነ ወማእከለ ኩልክሙ ሕዝበ ክርስቲያን
መሐረነ
በእንተ ሚካኤል መሐረነ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ሃሌሉያ ማርያም ወልድ ሳሂሎ ይክፍለነ ሳሊለ ማርያም
نتفع بكنت كل مالت وكل ليلة سواتيات زقبرن بند مريم كماريسر زيو رتقبل علينا معتك منين كلهم حزب كريستيان نفسات عقرتك وعيماتك كلهم كريستوساويان نفس أبونا أنطونيو نفسات عقرتك لباباساتنا مكاريوس وسينودا لهاجريتنا يرترا لذاتي هاجر لمكاننا دبر سلام مداني على أبا أريام دل محرات أوردلنا دلائي خطرخبو لما نكو وهابكم مع صكو حق عبلو خفتلكم الكان أخام أملاخنا تسوي أخات السماء تلمين كات تدليخات ركب توحد ما تخفت أملاخ مخان كافلتنا أبيت كامس إنا أملاخنا نصومنا مصلوت بسم الله سننا أبيت كالنا مصلوتنا صومنا مهلانا كل بكلمة قبول قبرلنا آمين جز كامر أي قبرلنا آمين معز قرور محرز زورد قبرلنا آمين ورتوسعينا خبرانة تنسى أخذ ما أملاخنا بدعنا سلامات صحنا آمين بركات هدينا قدس رنقل مريم كفلنا آمين كاب قدوس جورج السماء بركات رجيت كفلنا آمين كم تنهاريات زمهر كايوم أب سمايات نبر ربنا ندبلنا نسوا أكلنا سمكا نبربنا سمكا يقدس نجستغال واتكام داب سماي كم لما مدربون المقبنا لمهبنا نان بدلنا أبسنا دقل نام برا فتنا عيت أتونا من قسم هاي الكبر النزل كيما آمين أوغزتي مرا مناي كدوس غابريل مراشانتا سلام لك هلينا خير دنقلي بسقاهم دنقلي عد እግዚአብሔር ተባረክ ቤት አስራዊ ሰላም ለክሎ ሰይ ኻባንስ ተብረኽቲ ኺ ፍረኻር ሰኹም ብሩኽ እዩ ተጸጋ እግዚአብሔር ሳኺ ኦ በዘይት ደስ ይበል ኃጢአትና ክሰሬልና ናፈቁር ወድ ኢየሱስ ክርስቶስ ምንታና ምሕረት ለምነልና አሜን ኦ ስሎስ ቅዱስ ማረነ ሆ ስሉስ ቅዱስ ማከን ሆ ስሉስ ቅዱስ ተሳለን ጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺዩ ፍረኸርሰውን ብሩኽ እዩ ኃጢአትና ኸሓድገልና ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም አለ አሜን እግዚኦ ተሳለን ለኩል ምስለ መንገሥከ እግዚአብሔር ኢየሱስ ክርስቶስ አምላክና
ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለንኩ ብዙሓት ነቢያትን ጻድቃንን ደለይ ግናኻ ኣይረኣዩን ነዚ ንስኻትኩም ሰምዖ ዘለኩም ክሰምዑ ደለይ ግናኻ ኣይሰምዑን ንታታትኩም ግና ዝርእያ ዘሎ ዓንትኹምን ሰማዕ ዘሎ ኣእዛንኩም ብጻትርን ዝርከም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ለሰሚዐ ወንጌል ቅዱስ አስተዳሎከ ስብሐተ በእንተ ጸላኢ ከመ ትንሰቶ ለጸላኢ ወለገፋኢ ማፈደቂ ማፈደቂ ቆይ ጻናት አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገባኢ ማፈደቂ ሕፃናት አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገባኢ ማፈደቂ ቆይ ሕፃናት አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገባኢ
ለእግዚእነ ወመድኃኒነ ኢየሱስ ክርስቶስ ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቀና ከም ቃልካ እምብረና ብሰማያት ትነብር ኣቦና ሰማያት ነብር አቡና ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና በሰናይ ካብ ኩሉ ክፉኣት ንሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ወግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለከ ሕሊናኺ ድንግል ኢኺ ስጋኹ ድንግል ኢኺ ኣደ እግዚአብሔር ዳዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረኻ ንስኹም ብሩኽ እዩ ተጸጋ እግዚአብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ከዓ ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ነዋ ወንጌለ መንግስት ጽድቆ ዝዓወፈና ኣውፈይኩከ ሆየ ዲያቆን መንግሥተ ሰማያት ገቢዋለሞ ብለው ተነሱ ኣውሎጀ ጭርየስ ኦ ጎይታ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 21 ካብ ቁፅሪ 12 ክሳብ 17 ኢየሱስ ናብ መቕደስ ኣምላኽ ኣተወ። ንኩሎም ሸየጥትን ተሸየጥትን ከዓ ካብ ቤተ መቕደስ ኣውፅአ። ሰደቃ ሸረፍትን መንበር ሸየጥ ርግብን ደንከለ። ንሱ ከዓ ቤተይ ቤት ጸሎት ትበሃል ጽሑፍ እዩ። ንስኻትኩም ግና በዓቱ ባሕሉት ገበርኩሞ። ዕውራትን ሓንካሳትን ከዓ ናብ ቤተ መቕደስ ናብኡ መፁ። ንሱ ድማ ኣሕውዮም። ሊቃውንቲ ካህናትን ጸሓፍትን ነቲ ዝገበሮ ተኣምራትን ቆልዕውን ኣብ ቤተ መቕደስ ዓዊሎም ሆሳኢናን ወዲ ዳዊት ክብሉን ምስ ረኣዩ ተናደዱ እሞ እዚኣቶም ዝብልዎ ትሰምዕ ደለኻ በልዎ። ኢየሱስ ከዓ እወ ካብ ኣብ ቆልዑን ህፃናትን ምስጋና ኣዳለኻ ዝብልሲ እኳዶ ኣየንበብኩምን በሎም። ሓዲግዎም ናብ ወፃኢታ ከተማ ናብ ቢታንያ ወፀ። ኣብኣ ከዓ ሓደረ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን በለ ጉርሰት ደቀ መዛሙርቱ ንኣመን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገረ ሙይዜና አምላክን ወዳነ ኢየሱስ ክርስቶስ ምድረ ትንሣኤ ሙታን ክርማ እርገቱ ውስተ ሰማይ ሳይል ወምረቱ ይሃሉ ምስለ ኩሉ ህዝበ ክርስቲያን ወምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ እግዚአብሔር ቅዱስ ያል ቅዱስ ያ ዘተወልደ ማርያም ደስ እንገል ተዛለነ ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ዕፀ መስቀል ተሳለነ ቅዱስ ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኰንን ሕያዋን ስብሐት ለወልድ ስብሐት ለመንፈስ ይእዜኒ ወዘልፈኒ ለዓለመ ዓለም አሜን አሜን ስሉስ እግዚአብሔር ሕያው ተሳሃለ ለእግዚአብሔር የሃሉ ምስሌክሙ
ምስለ عين لبنانا زبرا غلنا صلمات غلنا رخيك ابنات كايم رزغلد كان ننصغا غانت انتفات توفي نايت انسب مسقلو دخد حنك ايب زي تفك حدث كابت زاد كار ما سخطتات تفي نتتف أرى لك ايب موت ودخون توجه ايب قويت اما انت زين احنا فرد كان مسكنك كالونا نسيبها لنا لكان ملاك بزي قرم زغنا ماليت كل ساعه مسكون خاخه وغويتا زاغا اسما كدي اكديت ماليتن كل ساعه مسكون خانا كور مسكانا ايو قدم ساعات نبرنات كقلنات كمغرنات كطبنات كم صحن زلاكايخه عليهم كيد بتر مساقالو زغنا او تبار سمن مدحام سغات تገልጸ ቃል ከባሩታቲያት حراز وصانا ودخان فوركان غويتانا ኢየሱስ ክርስቶስ ስለዚ غويታና ሐበረትካን ውድሰካሎና ደሰ كالنا نفس تحتازري يجنق من فيصل زي بلنا تم تسد زغبل من زرد من تم رجرك حتى توحيتم ساقي مدحني انتم يا زحل نقف عذب قال لهم عركم من انصار كان مسكر لهم ننصحن مداريم بصدق كنز صوع وسمعين مبلت كدان زغطا ما زالن تامرام كان امنتن بمنفسن ابصقان حيلن كتكون تخلى تكريسيان كن مرازب اغويتا كيرفنا كل سانا غنا ودسنا بو امثال منقص قابل باتنا نمسلالنا باغام فقرو دخان قويتانا يسم بمزقانا صنعاتون زلكان زل عالم عالم بانت آكم وبا تفقو لك سبحان العالم قالوا بامانيل سمو بماريام ولادت لمننا محر املاك محرنا يقربها لاملاك قربلنا ودي سب موداتهم تصبقي موداتا كلنا تصبقلنا زب عالمنا نري ازلنا حمق نغر دما نابصبو قيرلنا مع تقرلنا محرات اوردلنا وقين ورا وقين ارحك كاملخنا سلام كان رديت كان اوردلنا نبانا تطميت كاملخنا كنوع نغار يبلنا نسخاقنا محاري إخامو كم بدلنا زي كونس كم محرت كار أينا ودوتو ساينا خبرهانة تنسى أخدمة بدحانا سلامة بصحنا بسمايات نبرابونا هاي قدس من قصغات انسى فقد كاهم تعب سماي كم رما مدر عائلة انقرانا لومي هابه نحنا نزبدلنا بدلون كان بدلنا بسنا دقلنا كل خفاتنا فتنا يتاتونا من قسن حيلم كب نزل عالمنا تكايم وامين وزتي مرا بناي قدوس جبريل ملاك سلامتا سلام لك
بحليناخي دنقليخي بسقاخون عد እግዚአብሔር ጸባዖት ወይታ ሰራዊት ሰላም ስኺ ኻበነ ዝተብረኽቲኺ ፍረኻርስኹም ብሩኽዩ ኦ ምልት እግዚአብሔር ምሳኺዩ ኦ ፍስይቲ ደስ ይበልኪ ኃጢአትና ኻድገልና ናፍቅር ወድ ኢየሱስ ክርስቶስ ምንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ክብሪ ምስጋና እምልኾ ውዳሴ ንዕኡ ይኹን። ኣብ ዕድሜና እዛ መዓልቲ እዚኣን ነዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ ነዚ ንጾሞ ዘለና ጾም ምስ ምህልላ ምስ ጸሎት ኣሰኒና ናብ ኣምላኽ ከነንቃዕርር ነዚ ግዜ እዚ ዝሃበና ኣምላኽና ሕጂ እውን ምስጋና ንዕኡ ይኹን። እቶም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ኩርናዓት ዓለም ኮንኩም ከም ወትሩ ነዚ ናይ ሰርቂ ጸሎተ ምህልላ ምሳና ሓቢርኩም ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘለኹሞ ሰላም እግዚኣብሔር እናዓኻትኩም ይኹን። ጸለናዮ ጸሎት ለመናዮ ለመና ተማህለልናዮ ምህልላ እንጾሞ ዘለና ጾም ኩሉ ኣብ እዝኒ እግዚኣብሔር ኣምላኽና ዝበጽሕ እግዚኣብሔር ዝቕበሎን እግዚኣብሔር ዝፈትዎን ድማ ይግበረልና። ንቐድም ኣቢልና ወንጌል ማቴዎስ ምዕራፍ 21 ካብ ቁፅሪ 12 ክሳብ 17 ኣንቢብና ነርና ደጊመ ከምብበኤ ኢየሱስ ናብ ቤተ መቕደስ ኣምላኽ ኣተወ። ንኹሎም ሸጥትን ተሸጥትን ከዓ ካብ ቤተ መቕደስ ኣውፅአ። ሰደቓ ሸረፍትን መንበር ሸጥ ርግብን ደንከለ። ንስ ከዓ ቤተይ ቤት ጸሎት ትበሃል፣ ጽሑፍ እዩ ንስኻትኩም ግና በዓቱ ጓሓሉ ትገበርኩምዎ በሎም። ዕውራትን ሓንካሳትን ከዓ ናብ ቤተ መቕደስ ናብኡ መፁ። ንሱ ድማ ኣሕወዮም። ሊቃውንቲ ካህናትን ጸሓፍትን ነቲ ዝገበሮ ተኣምራትን ቆልዑ ናብ ቤተ መቕደስ ዓዊሎም ሆሳኢና ንወዲ ዳዊት ክብሉን ምስ ረኣዩ ተናደዱ እሞ እዚኣቶም ዝብልዎ ዝሰምዕ ደለኻ በልዎ። ኢየሱስ ከዓ እወ ካብ ኣፍ ቆልዑን ህፃናትን ምስጋና ኣዳለኹ ዝብልሲ ኣየንበብኩም እንዶ በሎም። ሓዲግዎም ናብ ወፃእታ ከተማ ናብ ቢታንያ ወፀ። ኣብኣ ከዓ ሓደረ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ካብዛ
ዘንበብናያ ወንጌል ማቴዎስ ምዕራፍ 11 ቁጥር 13 ቤተይ ቤት ጸሎት ትበሃል ኢልና መበገስ ገርና ነተንዛሃበና ቁሩብ ደቃይቅ ክንመሃረለን ኢና እሞ ኣምላኽና ድማ ጥራሕና ከይንኸይድ ኣባይ ሓዲሩ ንኩልና ወደለና ዝምልእ መገድና ዝቕንዕ ቃሉ ክምህረና ኣብ ጸሎትኩም ዘኩርኒ ነቲ እንሰምዖ ቃሉ ድማ ብናይ መንፈስ መሳኹቲ ኣእዛንና ምእንቲ ክንሰምዖ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና እዚ ተኣምራት እዚ ወይ ድማ እዚ ከነንብቦ ዝጸናሕና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ዕለተ ሆሳኢና ናብ ኢየሩሳሌም ብኽብሪ ክኣቱ ከሎ ዝፈጸሞ ፍጻምየ እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ዝነበረሉ ወይ ኣብ ቤተ መቕደስ ወይ ድማ ብሕትሊ ንበይኑ ኣብ ጸሎት ጥራሕ እዩ ዝርከብ ነይሩ ናብ ቤተ መቕደስ ኣምላኽ ኣተወ እሞ ንኹሎም ሸየጥትን ተሻየጥትን ከዓ ካብ ቤተ መቕደስ ኣውፅአ ሰደቃ ሸረፍትን መንበር ሸየጥ ርግብን ደንከለ ናብቲ ቤተ መቕደስ ምስ ኣተወ ኣብቲ ቅዱስ ቦታ ኣብቲ መስዋዕቲ ዝዓርገሉ ኣብቲ ሰብን እግዚኣብሔርን ዝራኸበሉ ነቲ ቤተ መቕደስ ቤተ ኣምላኽ እንታይ ገይሮሞ ጸኒሖም ቤት ሸቐጥ ገይሮሞ ጸኒሖም ዝሸጡን ዝሻየጡን ንብረቶም ኣብ ሰደቃ መንበር ኣቐሚጦም ኣብኡ ጸንሕዎ እሞ ጎይታ ድማ ነቲ ጠረጴዝኦም ወይ ድማ ነቲ ኩሉ ንዕዳጋ ኢሉ ኣብኡ ዝተቐረበ እንታይ ገበሮ ገምጠሎ ፈሓበሎ ምክንያቱ ኣብ ዘይቦትኡ ስለ ዝተረኽበ እቶም ሰባት ድማ ነቲ ቦታ ቤት ኣምላኽ ቤት ጸሎት ቤት ሸቐጥ ስለ ዝገበርዎ ኣምላኽና ድማ ደንከሎ ገማጠሎ ፋሕ ድማ ኣበሎ ሽዑ ቤተይ ቤት ጸሎት ትበሃል ጽሑፍ እዩ ንስኻትኩም ግና በዓቱ ጉሓሉት ገበርክምዎ በሎም ቤተይ ቤት ጸሎት እያ ትበሃል ቤተይ ቅድስ ቦታ እያ እሞ ንስኻትኩም ግና ንቤተይ ነቲ ቅዱስ ቤት በዓቱ ጉሓሉት ገበርክምዎ ኢሉ ንዓታቶም ምስ ተቖጥዐ እቶም ካልኦት ግና ፈውሲ ዝደልዩ ምሕረት ዝደልዩ ምጥዓይ ዝደልዩ ድማ ዕውራትን ሓንካሳትን ናብኡ ናብ ቤተ መቕደስ ድማ መፁ እሞ ኣሕወዮም እቶም ገለ ህይወት ጥዕና ደልዮም ክመፁ ከለዉ እቶም ገለ ድማ ኣብቲ ህይወት ዝርከቦ ጥዕና ዝርከቦ ፈውሲ ዝርከቦ ቅዱስ ቤት ኣብ ቅድሚ ትፈዋሲ ኣምላኽ ሸቀጥቲ ኮይኖም ጸኒሖም እቶም ካልኦት ግና ንምሕዋይ እቶም ሓንካሳት እግሮም ክቐንዕ እቶም ዕውራት ጸልማቶም ክበርህ የዒንቶም ክኽፈት ናብ ቤተ መቕደስ መፁ እሞ ንኹሎም ድማ ኣሕወዮም ኣቦታት ኣዴታት ኣሕዋት ኣሓት ሎሚ ቤተ መቕደስ መእንዩ ሎሚ እዛ ቤት ጸሎት እዛ ቤተይ ቤት ጸሎት ትበሃል ዘላ ኣየነይቲ እያ
لومي قدم زهن سازي نحنا إنا نأملاخ بيتو نحنا إنا نأملاخ مقدسو أما مزمور داويت مزمور 95 قصر 3 مسكراتك أذي أمون إيو قويتاي نبيتكاس نزل عالم قدسنا يقبا إلو مسكراتك أنت إيو أذي أمون إيو حق إيو بيت كادم ما قويتاي نزل نبيت كادم ما قويتاي نزل عالم قدسنا يقبا إيو أبوتات أديتات أحوات أحد لمي نحنا إنا بيت مقدس أملاكمو بقدسنا دو ننبر اللونا أوشتنا قدسنا دو رخصت أوشتنا أملاك زحقو سلدوس ولا أملاك زحقو تعلو أوشتنا أملاك زخبرو لدو ولا نأملاك زي حقوسو كمزي أبت بيت مقدس زي تفعل لي عينة عداقة قروم زسان حقو لومي سقاكم أنا نسخاتكم اندما عداقة قيمن سلئن عداقة مفللاين شاران عداقة تعبيتن عن النتن عداقة خالق كل نقر كوينا مأنت خينه اللو نبيت كاس بويتاي نزل عالم قدسنا يقبا ايو نحنا اندحر تقدسنا إذا وتازن تايو قدوس ايو اما لومي قدمي كابزهن سازي اكزي ابيهر نحمق نقر موصو اوشتنا ذلو كشغلنا كوصالنا اسخاتكم بيت مقدسي خميلو كنصحنا تانغبر غبانا كنصل غبانا وقداماي قرنطوس مراف 3 قصر 16 بيت مقدس أملاك مخانكم منفس أملاك أباخاتكم حديرو مهلاون دو أيتفلتونيكم حدا كوانا تا بيت مقدس أملاك انت أماسنة أملاك كماسنو إيو بيت مقدس أملاك قدسية إذا بيت مقدس إذي أون نسخاتكم إيكم سلقالو أملاكنا مسغانا يبصحيو بيت مقدس أملاك مخانكم أباخاتكم منفس أملاك أباخاتكم حاديرو مهلاون دو أيتفلتون إخم كاب علتت أمكاتنا مستأمقنا ميرون مستقبعنا نحن أنت أين غبت على التيا بيت مقدس أملاخنا أمو كمتي أملاخنا زدولينا نسقانا مقدس أملاخ أركسنا يادو تقدس الله أنسينا يادو أرسحنا يالنا أخبرنا يادو ولاس أبالاشنا يالنا أملاخ ناباي ناباخم ناوشتهم كتمت كله عداقا خيركبا وشتنا حماقنا غير كيركبا وشتنا هناك حادوكا نتا بيت مقدس أملاك انت أماسنة أملاك كماسنو إيو بيت مقدس أملاك انت يا قدس يا حادوكا نتا بيت مقدس أملاك انت أماسنة إذا سقا بزموت إذا سقا بمنزرنا إذا سقا بحشش إذا سقا بمستة
إذا سجى بقيمن قمن قرحنتن بعننتن تعبيتن مهمينا ماسينا خيتهلو مغنياتو نعاز ما سنسي انتاي قبرعيو أملاك ما سنؤيو مجمريا نحنا نسجانا انت دعبز زبهال زلو أماسينا بقدسنا تذي حزنايا أملاك دماغ ما سنؤيو بلا الله بيت مقدس أملاك انتايا قدسيا اتا بيت مقدس أملاك اتي أول نسخاتكم إخم لنا الله أملاكنا خبيرنا يو لعلاب بيلنا يو أمو كم تزخبرنا كم تلعل زبلنا نحنا بقدسنا دو ننبر لنا أملاكنا أبسقانا يخبر دلو يحقوس دلو نباهم كتمت كله أوشتنا رخصت دو قدسنا رؤلو صبق دحماق ملئ له أمو إتابية مقدس أملاك نسخاتكم يخم نتابية مقدس أملاك أنت أماسنة حدوكا أملاك كماسنة أبوتات أديتات أحوات أحد أملاك أنت أماسينو من كعري النخل من كسبق النخل من كمحر النخل أمو لومي إتي بيتاي بيت صلوات تبهال نحنا إينا أبرأ يوهانسون معرف كلته قصر عسران شوعتن اتوم عبتنا يجنشل مصحافي وتصحفوا ده أنبر قال رخصات ويس اتزفن فن حاسو زقبر زبالة كا نابعا كتون تاي آي كااتون ايو اتوم عبتنا يجنشل مصحافي وتصحفوا ده أنبر أبوتات أديتات أحوات أحد لومي أسماتي أسماتكم عبتنا يجنشل مصحفي وات زتصحفه كون انت دا أخوينو قدسنا يدلينا وشتنا كسر قبعو بسقانا أملاك خبر قبعو قال رخصت ويس اتزفن فن حاسو زقبر زبلخا كتونا بقى اي كأتوني بلالو أبوتات أديتات أحوات أحد لومي نسقانا خب رخصت نسقانا خب زفن فن حاسوت نسقانا خب حمق نقر كم بيت مقدس قرنا كن حزامو نابتخن آتو زقبعنا خن آتو رخصت زقبره سقو زركسه نسقو دما زفن فن حاسوت زقبرقنا كتو نابعا ايكا آتون ايو بلالو يتنقلنا ايزولو أملاخنا جن نخلنا خنات يفكيدلنا فقد نياتات فقد تصوعنا فقد مقدس يزبلنا فقد تناتي يزبلنا ناتو فقد جنا كن ملئك بعنا أبتندر تسكيلون مرافع مشتى قصر عصر تحدى سلاذ إجزابير أملاخي بلالو أنا هياو إيه برقصنا مقدسي بكل فنفن نجر كن بكل صياف كن أركس كيو سلاذ أنا دما كان إسكي عيني بزيدن قاطع كاباخ خملس أيك محرك كنون إيه كابز خمزيد حننا سلاذ إجزابير أملاخي بلالو هزكي النبي أنا هياو إيه اتمقدسو كنكون تصوعنا اتمقدسو زقبرنا انت ايو هياو ايو جن برقز نمقدسي بكل فنفن نجر كن بكل صياف كن اركيس كيو ابوتات اديتات احوات احد لومي نزاس جانا بيت مقدس أملاك زخونات بكل فن نجر بكل صيافن أركسنا إياك إنهلو
أركسنا يا تلينا نتا مقدس بكل فنفن نجر دما بس يافن أبالاشنا يا تلينا حجون أملاخنا نابو تملسنا نمقدس كاب فنفن نجر نمقدس كادما بكل صياف نجر أركسيا أبالاشيا أمو أملاخ يحدثني قدسني ناي بحق مقدس كاغبرن انت لنايو املاك حجون انتايو قربانبر روحو ايكونن بخوم اطرح اندحر كنبر كوينا بتندول يغنا سلاذا انا دما كان اسكي بنياتو اندحر كم مقدس املاك غرنا اندحر حجنا نعبن براين نئسن نخبرن براين حسرن انت دعا أركسنا ياغنا أنا دما كان إسكي أبلالو سلامنتاي سلازركسكيا سلامنتاي بقدسنا دما سلازي حسكيا عيني دما بزي دنقاز انتاي كاباخ ملسي أيكن محركن يونون أبوتات أديتات أحوات حات عيني بزي دنقاز كاباخ ملسي عينت إجزي أبيهر نبانات زيت أميتن أنت إجزي أبيهر نبكال أنت تتقوين محراتي يلن أما عيني بزي دنقاز كاباخ ملس آيك محرات كنون أيام لومي محرات كنركب بعين دنقاز كريئنا تخنقبر قبعنا نتفنفون نقر نتخلو صياف نتنعنا زي تقمنا نتا أملاخ زي حقو سلو بزيز عمزي تخنقبر قبعنا كل نقر كنصري قبعنا نا أملاخ دما كمتي نتا نايك أدم بيت مقدس بيتي بيت صلوت تبهال إلكا زيز رخايا أوشت أزنا بردما زيقا أمات ألكا زيساقوكا لمو دما أوشت أي مقدس كازولو كل نجار نسخة زي تخبرلو تقبلنا أسريني حسابني قدسني رخصة زبالة فنفن دبالة كل حماق نجار زبالة انتهي قبره كاباي أو تيخا دربيو كنبلو قبعنا أما أو تقسنا ملختنا قدامي كورنثوس مراف شدشته كاب قصر 19 حساب عسرة بواقع تعديكم يخممو شقاكم بيت مقدس اتأبخاتكم زلو كاب أملاك تقبلكم ومنفذ قدس مخانو نايرو اسكم منكم زي كونكم دو اي تفلطنيكم سلازي بشقاكم تايقبرو نا أملاك أخبرو بواقع تعديكم يخم نحنا بخبور واقع زتعدقنا إنا واقعنا خانتايو كنت هواريا بيتروس عب قداماي ملؤخت زبالو بحلاف ورقن ببرورنا يكونكم انت عديكم انت هيدا بخبور دميكم تعديكم إلنا أما واقعنا كبور دم كريستوس إيو واقعنا ورقن برورنا يكونن واقعنا حلاف نجرا يكونن واقعنا براسي يكونن أما بواقع خمس تعدقنا واقعنا دما كبر مخانو فليتنا نسقانا دما بيت مقدس أملاك مخانا تردينا ناي رئسنا خمس يكوننا ناي كاب أملاك تقبلنا يو منفذ قدوس مخانو تردينا ناي رئسنا كمز يكوننا فليتنا بسقانا انت خنقبرو بسقاهم نأملاخ أخبروه لومي أملاخ بسقاهم خبر دلو حقوس دلو دسيل ودري أنالو سقانا نخبر دون حصر نرخصد دون قدسنا نحمق دون نصبق نسناي دون إكي نمنتاي نتقملو لنا أملاخنا بسقان حواريا باولوس سلازي بسقاكم تايقبر وإذ لنا زلو نا أملاخ أخبروا
ስጋ ድልየታ እንድሕር ገይራ መን እያ ትመውት? ነፍሲ እታ ዘለኣለማዊት እታ ተስፋ ተዳልዩላ ዘሎ እታ መንግስቲ ኣምላኽ ተዳልዩላ ዘሎ ንሳ ምእንቲ ከይትጉዳእ ብስጋና ንኣምላኽ ከነኽብሮ ብስጋና ድማ ንኣምላኽ ልዕል ከነብሎ ኣምላኽና ንኩሉና ይሓግዘና። ቤተይ ቤት ጸሎት ትበሃል። ሎሚ ንሕና ኢና ቤተ መቕደሱ፣ ንሕና ኢና ቤቱ እሞኒ ኣምላኽ ድማ ብኣና ብቤተ መቕደሱ ብኩልና ክኸብር ኣምላኽና ንኩልና ውሽጥና ኣንጽሂዩ ውሽጥና ሓጺቡ መቕደሱ ይግበረና። ክንጽሊ ግባአና። ምክንያቱ ንስጋ ብዙሕ ነገር ኣለዋ ዝደፍኣ፣ ብዙሕ ነገር ኣሎ መዐንቀፊ። ንኣምላኽ እንድሕር ቀዲምና መንፈስ ኣምላኽ እንተ ደኣ ፀዊዕና እንድሕር ዓዲምና ግና ኣብ ክንዲ ንርክሰት ንቅድስና ኣብ ክንዲ ንሓሳር ንክብሪ ከነውዕሎ ኢና እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ንኩሉና ይሓግዘና። ብርኹም ምሸት ትግበረልና። በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምከ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ነፍስ ድኅነት ሥጋ በጃ ኩሉ ዓለም መስዋዕተ ተዳደደነ ክርስቶስ ቃል አምላክ በጌ ፋሲካና በጌ ፋሲ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና የጸጋ በሰማይ በሰማይ በጃ ሁሉ ዓለም መስዋዕተ ድኅነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና የጸጋ በሰማይ በምድሪ በሰማይ ይቅረ በለልና ወዳዮ ነመከራና ዘበን ሰላምን ዕረፍትን ምስጋና ጎይታ ስደደልና ይቅረ በለልና ወዳዮ ነመከራና ዘበን ሰላምን ዕረፍትን ምስጋና ስደደልና ይቅረ በለልና ወዳዮ ነመከራና
ዘበን ሰላምን ዕረፍትን ምስጋና ወይታይ ስደደልና ይቕረበለልና ወዳዮ ነመከራና ዘመን ሰላምን ዕረፍትን ምስጋና ወይታይ ስደደልና ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ብርሃን በጾም ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ብርሃን በጾም ወበጸሎት ረሶ ተስፋ ሕይወት በጾም ወበጸሎት ወረሶ ተስፋ ሕይወት ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ብርሃን በጾም ወበጸሎት ረሶ ተስፋ ሕይወት በጾም ወበጸሎት ረሶ ተስፋ ሕይወት ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ብርሃን ጻድቃን ጻድቃን ወልደ ነፍሰ ናበምላው የማቆባ አይዳወ የልዕልና ባኻ ከመቐማ ተተንሲየ ኣብ ቅድሚኻ ተደፊየ ኣምላኽ ኢኻሞ ለኸካ ንጉስ ኢኻሞ ግሰካ ነፍሰ ኣምላኽ የማቆባ አይዳወ የልዕልና ባኻ ከመቐማ ተተንሲየ ቅድሚኻ ተደፊየ ኣምላኽ ኢኻሞ እንልኸካ ንጉስ ኢኻሞ እንግሰካ ነፍሰይ የማቁባ አይዳወ እናባኻ ከመቐማ ተይተንሲየ ቅድሚኻ ተደፊየ ኣምላኽ ኢኻሞ ለኸካ ንጉስ ኢኻሞ እንግሰካ ክብርን ምስጋናን እግዚአብሔር አምላክና ይሆን። አሜን። አምላክና
مزمرنا مزمر ملأكت تقبل كاتقبلنا آمين زماري ملأكت تحقوس كاب زمارينا تحقوسلنا آمين صلنا يو صلوت تمهللنا يوم هلل أدمّا أبكر مخا قبول قبرلنا آمين نصمو زلنا صم دم أملاخنا سخاطفت وصم قبرلنا آمين بإمنات تملئنا بقدس منفاس تمرحنا بسنا مقبار دما تقرينا خنصمو سحاقزنا آمين أما ودعت صم أملاخنا أبز برخات أب سماي دما هيوت نرخب قبرلنا آمين ودو توسعينا قابر حنا تنسى آخر ما بدحنا سلام بصحنا آمين بيت صلوت بهاليلك أخم أملاخنا نحنا دما احنا اينا بيتك احنا اينا مقدس كما املخنا تقدسنا كافنفن نجار كابتن سخازي تخبرلو بحقنا هنبرس حاجزنا آمين وشتنا تولد دما كمتنا تابيت مقدس يعزز رخينا انا دما اصرينا آمين سخازي تخبرلو نحنا نقودالو او وشتنا زلو كل سبي كاوصالنا آمين املخنا سلام عليكنا انا مسكنك سلام دما حضرنا ان بيتنا دما بدحنا سلام حبها ابصحنا فوح حمام زلو فوسلنا أب حزن زلو أنا نعلنا تجاني قم زلو رهولنا تميم زلو نسألنا بس قام نفس التعصف فتحلنا فحز ولا أقبلنا أب صابان زلو رما مسرف ترى ولدنا يوم كلهم بارك قديس كعبيلنا وفرود حنيت ولنا نبرحو نبقى أربعة قش غم قش أمدحن لسلنا نادينا قديس رنجل مريم مالادنا تناي ملاك ترى دعنا تناي نبياتنا ورياتنا صارك عن سمايتات نسألو تايت فلينا كاب كل جورج سمايت بركة رديت فلنا بسمايات نبرابنا سمكاي قدس سعاد فارك أنت بسمايكم دمام علات مجبنا نانز ودلنا ودلهم تحرقنا بدلنا سلام فارقنا نمر فتنا قسم زل على منك كائن وزيت مريم ناكل دس قبري ملا سلام تسلم حنا قبل قلب بسلام داي جابي التوات وتصل سلام سبيك أو أنس فركر سقم برقيم متصل يا غير إنسان وفي الدس حتياتنا سريرنا نفتوه يسوع كريستوس من تانا فتاوي سرق زينام لكن دانيس كريستوس كاني كنا سريت يدم ساسي أبسا ولدو لبركة ساتي برهان أنتم أبويا كنا توعيديا كنا تبرم ساري بس أنا تبسمكم كنفتانون صحني رسالة كلون سمعت جيو مهارنا كريستوس مال عصر جيو مهارنا كريستوس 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 كمون بنت أجزتنا مريم مهارنا كريستوس مال عصر تغلط بنت أجزتنا مكسوس بنت أجزتنا مكسوس بنت أجزتنا مريم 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 مهارنا كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ቅፅፍን ድርብን ኮይኑ ይውረድ ክብርን ምስጋናን እግዚአብሔር አምላኽና ይኩን እግዚአብሔር ይቀበሎ ኣብ ሰማይ ይዕረግ